እቲ ክታብ ሰላሰቱል ኡሱል ዝብል ኣብኡ ኣተኪርና፣ ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለ ገለ ዓድታት እውን ድሕሪ ሰላተል ፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም። بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته. ولله الحمد፣ ትሕዝቶ ወይ ኣስተምህሮ ናይ ክታብ ኣልኡሱል ሰላሳ ካብ ንጅምር ዳርጋ ነዊሕ ኮይኑ ኣሎ። ሕጂ እውን ነቲ ክታብ እቲ ብዝያዳ እናስፋሕና ንገልጾ ስለ ዘለና፣ ንዕኡ ካብቲ ኣቋሪጽናዮ ዝነበርና ክንቅጽል ኢና ማለት እዩ። እቲ ክታብ ጠብዓን ኣገዳስነት ናቱ ወይ እቲ ትሕዝቶ ናይቲ ክታብ፣ ምኽንያቱ ወዲ ሰብ ኣብ ቀብሪ ምስ ኣተወ ዝሕተተለን ዓበይቲ ሕቶታት ኣለዋ። ንዐአን መልሲ ዝኸውን እቶም መላኢካ ክሓቱኻ ከለዉ እንታይ ኢልካ ከም ትምልስን፣ ከምኡ ድማ እቲ ጉዳይ ዝያዳ ክፍለጥ ኣለዎ። ሓደ ወዲ ሰብ ፈሊጡ ኣብ ተግባር እንተ ደኣ ኣውዒልዎ እዩ ጽባሕ ንጎ ክሕተት ከሎ ክምልስ ዝኽእል ማለት እዩ። እተን ቀንዲ ሕቶታት እንታይ እየን ወይ እተን ኣስተምህሮ ሒዝናየን ዘለና? معرفة العبد ربه ودينه ونبيه محمد صلى الله عليه وسلم ዝብል እዩ። እዚ እቲ ሰለስተ ኣገዳሲ ነገራት፣ ሓደ ባርያ ጎይትኡ ፈጣሪኡ መን እዩ ክፈልጥን፣ ፈሊጡ ድማ ንጎይትኡ ንፈጣሪኡ ክግዛእ ከምልኽን ከም ዘለዎን፣ ሃይማኖትካ ክትፈልጥ ከም ዘለካን፣ እሞ እቲ ሃይማኖት እቲ ዲን ኣልኢስላም ድማ ብመርትዖ ዝተደገፈ ካብ ክታብን ካብ ሱናን ዝመሰረቱ ብኡ ክትጓዓዝ ከም ዘለካን፣ ከምኡ ድማ ናትና፣ ከምኡ ድማ መደምደምታ ናይቶም ዝሓለፉ ነቢያት ብድሕሪኦም ነቢ ዘየሎ ዝኾነ ናይ መጨረሻ ነቢ ሙሓመድ ሰለላሁ ዐለይሂ ወሰለም ናቶም ኩነታት ክትፈልጥን ንዕኦም ተኸታሊ ክትከውንን፣ እዚ እቲ ኣገዳሲ ዝኾነ እዩ ማለት እዩ። እምበኣር ከምቲ ኣብቲ ዝሓለፈ ዝበልናዮ معرفة العبد ክበሃል ከሎሲ ማለት፣ ረቢ ማለት እንተ ደኣ መን እዩ ረብኻ ኢልካ ተሓቲትካ ስኒ ربي الله ትብል። ናተይ ጎይታይ ፈጣሪየይ ኸላቅየይ ዶ ኣላህ እዩ ትብል። ምኽንያቱ ረቢ ማለት الذي رباني وربى جميع العالمين بنعمته፣ ንዓይ ይኹን ንደቂ ሰባት ይኹን ንኹሉ ዓለማት በቲ ንዕምኡን ብልግስናቱን ኮስኪሱ ልግስናቱ ዝዕድለና ዝኾነ ሓደ ኣላህ እዩ። እሱ እዩ ረበይ። وهو معبودي ليس لي معبود سواه። ንዑ እየ ድማ እንደምልኽ፣ ንዑ እየ ድማ እንድግዛእ፣ ብጀክኡ ዘምልኾን ዝግዝኦን የብለይን ኢልካ ትምልስ ማለት እዩ። إذن الرب هو المعبود። ረቢ ክንብል ከለና ስኒ ማዕቡድ ማለት እዩ። ولذلك ربنا عز وجل ኣብ ሱረት البقرة እንታይ ኢሉ? يا أيها الناس اعبدوا ربكم، اعبدوا ربكم الذي خلقكم والذين من قبلكم لعلكم تتقون። إذن እቲ ረብ ክንብል ከለና وهو المعبود ማለት እዩ። እምበኣሪ ነዚ ክታብ እዚ ዝኣለፈ ሼኽ ሙሓመድ ብን ዓብዱልወሃብ፣ لما بين رحمه الله تعالى أن الواجب علينا أن نعبد الله وحده لا شريك له፣ እቲ ዋጅብ ግዴታ ናትና ንኣላህ ስብሓንሁ ወተዓላ ንብሕቱ ክነምልኾ ክንግዝኦ ከም ዘለና ምስ ኣብረሀ፣ بين فيما يأتي شيئا من أنواع العبادة። እምበኣር ሕጂ ንኣላህ ስብሓንሁ ወተዓላ ጥራሕ ኢና ከነምልኾን ክንግዝኦን ክንዓብዶን ዘለና ኢልና። إذن እንታይ እዩ እሞ እቲ ዒባዳ ንዝብል፣ أنواع العبادة፣ ዓይነታት ክፍልታት ናይ ዒባዳ ሕጂ ክዝክረልና ጀሚሩ ማለት እዩ። مثل الإسلام والإيمان والإحسان። أنواع العبادة ረቢ ስብሓንሁ ወተዓላ ዝኣዘዘና ብዙሕ እዩ። ካብኡ ሓደ እስልምና እዩ፣ ኢማን እዩ፣ ኢሕሳን እዩ፣ ካብኡ እውን ዱዓ እዩ። ነዚ ኩሉ እዚ ዝጠቅስ መርትዖታት እንዳገበረ ክጠቕሰልና እዩ ማለት እዩ። طبعا الإسلام والإيمان والإحسان እዚ هو الدين፣ እሱ እዩ እቲ ዲን ማለት እዩ። ولذلك في رواية مسلم من حديث عمر بن الخطاب رضي الله عنه، الحديث المشهور، ጅብሪል ናብ ረሱል ሰለላሁ ዐለይሂ ወሰለም መጺኡ ሓቲትዎም፣ أخبرني عن الإسلام وعن الإيمان وعن الإحسان፣ ኩሉ ነጊሮሞ፣ أمارات الساعة፣ ምልክት ናይ የውመል ቅያማ ምስ ሓቲቱ መሊሶምሉ። النبي عليه الصلاة والسلام ብድሕሪኡ እንታይ ኢሎም? إنه ኣታኩም ዩዓሊሙኩም ዲንኩም ኢሎም። እምበኣር እንህልካ እዚ መጺኡ ዝሓትት ዝነበረ ጅብሪል እዩ። ዝመጾ ወይ ድማ ዝሓትት ዝነበረ ድማ ከፍልጠኩም ስለ ዝደለየ እቲ ሃይማኖትኩም እዩ፣ ዲነኩም። ኢዘን ዲን ኣብዚ እዩ ተጠቕሊሉ ዝርከብ ማለት እዩ። ኣልኢስላም ወልኢማን ወልኢሕሳን ማለት እዩ። ወተቀረር ኣነ ረብ ሁወ ልማዕቡድ፣ ረቢ ክንብል ከለና ድማ ከምቲ ብዝሓለፈ ብዝያዳ ተንቲና ዝገለጽናዮ ሁወ ልማዕቡድ፣ ንሱ እዩ እቲ ክምለኽ ዘለዎ። ሊኣኑ ረቢ ማለት ሁወ ልኻልቅ ማለት እዩ። ኻልቅ፣ ፈጣራይ ዝኾነ ማለት እዩ። ወልኻልቅ ሁወ ለዚ የስተሒቁ ልዕባዳ፣ ኻልቅ ዝኾነ ፈጣሪ ዝኾነ ንሱ እዩ ድማ ዒባዳ ዝግብኦ። ዘይኸልቕ እንተ ደኣ ኮይኑ ዒባዳ ኣይግብኦን እዩ ማለት እዩ። ምኽንያቱ ዋንነት የብሉን። ዋና ናይ ፍጡራት መን እዩ? ኣላህ ስብሓን ወተዓላ። ንሱ እንተ ደኣ ኮይኑ ዋና ድማ ንዕኡ ጥራሕ ኢኻ ክትግዛእ ዘለካ ማለት እዩ። ኢዘን ካነ ሚን ልሙናስብ ኣን ቱዝከር ኣንዋዑ ልዕባዳ ኣለቲ ዩዕበዱ ላሃ ጀለ ወዓላ ቢሃ። እምበኣረይ ንረቢ ንኣላህ ስብሓን ወተዓላ ንብሕቱ ዒባዳ ክንገብር ኣለና፣ ንኻሊእ ክንዓብድ የብልናን፣ ንኻሊእ ከነምልኽ የብልናን እንተ ደኣ ኢልና፣ ሕጂ እቲ ኣንዋዕ ልዒባዳ፣ ዓይነታት ናይ ዒባዳታት ወይ ክፍልታት ናይ ዒባዳታት፣ እዚ ክዝከር ድማ ኣገዳሲ ይኸውን ማለት እዩ። ምኽንያቱ ንበይኑ እዩ ዝግባእ ንኣላህ ካብ በልና፣ እንታይ እቲ ዒባዳታት ገለ ካብኡ ክንፈልጥ ኣለና ማለት እዩ። ወለቲ የጅቡ ኢፍራዱ ላሂ ጀለ ወዓላ ቢሃ፣ እዚ ዒባዳ እዚ ድማ ብምሉኡ ንኣላህ ስብሓን ወተዓላ ንብሕቱ ኢኻ ከተምልኾ ዘለካ ማለት እዩ። ዒባዳ ክበሃል ከሎ ጠብዓን ዑሪፈት ብዕደት ታዕሪፋት፣ ብዙሕ ታዕሪፍ ገይሮምሉ ዑለማእ ማለት እዮም። እንታይ ማለት እዩ ዒባዳ ንዝብል፣ ላኪን ዋድሕ ዝኾነ ሳህል ዝኾነ ሸኽ ልእስላም እብኒ ተይሚያ ኣብ ሪሳለቱ ኣልዑቡድያ ዝብል ኣብኡ እንታይ ይብል? ኢነ ልዒባዳ ይብል። ዒባዳ ክንብል ከለና እዚ ሕጂ ኩላ ግዜ ከነስተባህለሉ ዘለና ማለት እዩ። ዒባዳ ብጀካ ንረቢ ስብሓን ወተዓላ ተዘይኮይኑ ንኻሊእ ኣይግባእን እዩ። ንኻሊእ ያዕኒ ክነምልኽ ኣይግባኣናን እዩ። ብሓቂ ብግቡእ ክምለኽ ዘለዎ ኣላህ እዩ ክንብል ከለና እንታይ ማለት እዩ ዒባዳ እንተ ደኣ ተባሂልና፣ ዒባዳ ዶኒ? እወ፣ ዒባዳ ሓደ ጠቕላሊ ዝኾነ ሽም እዩ። እስም ጃምዕ እዩ፣ ጠቕላሊ ሽም እዩ። ናይ ምንታይ ጠቕላሊ ሽም? ሊኩሊ ማ ዩሕቡሁ ላሁ ወየርዳህ፣ ኩሉ ረቢ ዝፈትዎን ዝረድዮን ዝኾነ፣ እዚ እንታይ ይበሃል? ዒባዳ ይበሃል። ሕጂ እምበኣረይ በሪሁልና። ዒባዳ እንታይ ማለት እዩ እንተ ደኣ ተባሂልና፣ ኩሉ ረቢ ስብሓን ወተዓላ ዝፈትዎን ዝረድዮን ዝኾነ፣ ቃላዊ ይኹን፣ ምን ኣልኣቅዋል ወልኣዕማል ኣዛሂራ ወልባጢና፣ ቃላዊ ይኹን፣ ተግባራዊ ይኹን፣ ወይ ድማ ብውሽጣዊ ዝተኣዘዝናዮ ይኹን፣ ከምኡ ድማ ግዳማዊ ድስራሕ፣ እዚ ኩሉ እዚ ዝጥቕልል ሽም እንታይ ይበሃል ማለት እዩ? ዒባዳ ይበሃል ማለት እዩ። ወሃዘ ታዕሪፍ ከምቲ ዝበልናዮ ማለት እዩ፣ ኣይሰር ፊልፈሃም፣ እዚ ፍኹስ ዝበለ ብቐሊል እውን ክንርድኦ ንኽእል። ወኣነሁ ቀሪቡ ልማእኸዝ ምን ንሱስ፣ ምስቲ ቁርኣን ወሱና ዝቃዶ ዝቀራረብ ታዕሪፍ ድማ እዚ ይብሉ ዑለማእ ማለት እዮም። ኢዘን ዒባዳ ክበሃል እንከሎ ሓደ ዓብዪ ዝኾነ ጠቕላሊ ሽም እዩ ኢልና። ጃሚዕ ክንብል ከለና የጅማዕ ኣሽያእ ከሲራ፣ ብዙሕ ነገር ዝሓዘ እዩ ማለት እዩ። ጃምዑን ንምንታይ ድእክብ እንተ ደኣ ኢልካ፣ ሊኩሊ ማ ዩሕቡሁ ላህ ወየርዳ፣ ኩሉ ረቢ ዝፈትዎን ዝረድዮን ክንብል እንከለና፣ ነዚ ዝሓዘ እዩ እቲ ዒባዳ ማለት እዩ። ጠይብ፣ ረቢ ዝፈትዎን ዝረድዮን ከኒ ከመይ ጌርና ንፈልጦ እንተ ደኣ ኢልና፣ ከይፋ ነሲሉ ኢላ ኣነ ሃዘ ልዓመል ኣው ልቀውል ዩሕቡሁ ላህ ወየርዳ፣ ረቢ ከም ዝፈትዎን ከም ዝረድዮን ከ ብምንታይ ንፈልጥ እንተ ደኣ ኢልና፣ ላቡዳ ኣን የኩን ማእሙር ብሂ ኣው ሙኽበር ዓንሁ ብኣነ ላህ ጀለ ወዓላ ዩሕቡሁ ወየርዳ። እዚ ጉዳይ እዚ ረቢ ይፈትዎ እዩ ክንብል እንተ ደኣ ኮይና፣ ረቢ ይረድዮ እዩ፣ ኣብ ቁርኣን ኣብ ሱና ዝተደገፈ መርትዖ ከድልዮ እዩ ማለት እዩ። ጠብዓን ዒባዳ ወኣንዋዕሁ ኸኒ እስሙን ጃሚዑን ሊኩሊ ማ ዩሕቡሁ ወየርዳህ ምስ በለ ሚን ኣልኣቅዋል ወልኣፍዓል ኢሉ። እምበኣረይ ሕጂ እቲ ኣንዋዕ ናቱ እዩ ዝገልጸልና፣ ኣቅዋል ወልኣዕማል ማለት እዩ፣ ቃላውን ተግባራውን ዝኾነ ዒባዳ ከምኡ እዩ ማለት እዩ። ቃላዊ ኣሎ፣ ተግባራዊ ኣሎ ማለት እዩ። ኢዘን ፈሁናክ ቀውል ዒባዳ ኮይኑ ቃላዊ ዒባዳ ኣሎ፣ ዒባዳ ድማ ዓመል ኣሎ ማለት እዩ፣ ተግባር ዝኾነ ማለት እዩ። ኢዘን ዒባዳት ኣብ ክልተ ንኸፍሎ ኣለና ማለት እዩ፣ ዒባዳት ቀውልያ ወዒባዳት ዓመልያ። ኣሎ ዒባዳ ናብ ረቢ ስብሓን ወተዓላ ረቢ ዝፈትዎን ዝረድዮን ዝኾነ ቃላዊ፣ ኣሎ ዒባዳ ረቢ ስብሓን ወተዓላ ዝፈትዎን ዝረድዮን ዝኾነ ዓመሊ፣ ተግባራዊ ዝኾነ ማለት እዩ። እዚ ካብዚ ክልቲኡ እዚ ኣይወፅእን እዩ ማለት እዩ። እዚ ዒባዳ እዚ ግዳማዊ ክኸውን ይኽእል እዩ፣ ውሽጣዊ ድማ ክኸውን ይኽእል እዩ ማለት እዩ። ቀድ የኩኑ ልቀውል ዛሂረን፣ ሕጂ እቲ ቃላዊ ንብሎ ዘለና ግዳማዊ ክኸውን ይኽእል እዩ፣ ውሽጣዊ ድማ ክኸውን ይኽእል እዩ። وقد يكون باطنا وقد يكون العمل ظاهرا፣ ተግባር ድማ ኣሎ ግልፂ ዝኾነ ዝረኣይ ዝኾነ፣ وقد يكون باطنا፣ ውሽጣዊ ዝኾነ ድማ ዓመል ዒባዳ ድማ ኣሎ ማለት እዩ። إذن فتحصل أن أنواع العبادات هي الأقوال والأعمال። እምበኣር ዒባዳ ኩሉ፣ ኩላ ግዜ ዒባዳ ረቢ ዝፈትዎን ዝረድዮን እንታይ እንተ ኢልካ ቃላውን ተግባራውን እዩ ማለት እዩ። والقول፣ እቲ ቃላዊ ክንብል ከለና قد يكون باللسان፣ ብልሳንካ ብመልሓስካ ትብሎ ክኸውን ይኽእል እቲ ዒባዳ ማለት እዩ። وقد يكون بالجنان፣ ከምኡ ድማ ልባዊ ቃል ድማ ክኸውን ይኽእል እዩ ማለት እዩ። قول اللسان ብቃልካ ዝስራሕ ኣዕማል ናይ ዒባዳ ብዙሕ እዩ ረቢ ስብሓን ወተዓላ ዝፈትዎን ዝረድዮን። ንምሳሌ ልሳናዊ ቃላዊ ዝኾነ ረቢ ስብሓን ወተዓላ ዝፈትዎ ከም ዚክሩላህ ኣለና ማለት እዩ። ሱብሓነላህ፣ ኣልሓምዱሊላህ፣ ኣላሁ ኣክበር። እዚ ሕጂ ኣዝካር እዩ፣ ቀውል ሊሳን እዩ፣ ናይ መልሓሳዊ ብመልሓስካ ትብሎ ዒባዳ እዩ ማለት እዩ። ከምኡ ድማ ቲላወት ቁርኣን፣ ብሉፅ ዝኾነ ናብ ረቢ ስብሓነሁ ወተዓላ ዝተፈትዎ ረቢ ዝረድዮ ዝኾነ ቲላወት ቁርኣን፣ እዚ ሕጂ ቃላዊ እዩ ማለት እዩ። كلمة المعروف ونحو ذلك። ከምኡ ድማ ንፅቡቕ ምእዛዝ፣ ካብ እከይ ነገራት ምኽልካል። እዚ ሕጂ ብምንታይ ትፍፅሞ ማለት እዩ? ብቃልካ ማለት እዩ። هذه كلها من أنواع العبادات اللسانية። ብልሳንካ ብመልሓስካ ዝፍፀም ዒባዳ እዩ ማለት እዩ። ሱብሓነላህ፣ ኣልሓምዱሊላህ ኢሉ፣ እዚ ሕጂ ረቢ ዝፈትዎ ዒባዳ እዩ ማለት እዩ። ቁርኣን ቀሪእካ ንሰናይ ግብሪ ትእዝዝ ኣለኻ፣ ካብ እከይ ግብሪ ተኸልከሉ ትብል ኣለኻ። እዚታት ሕጂ ቃላዊ ኮይኑ ዒባዳ ረቢ ስብሓን ወተዓላ ዝፈትዎን ዝረድዮን ማለት እዩ። ልሳናዊ እዩ ማለት እዩ። ቀውል ኣሎ ድማኒ ቀውል ልቀልብ፣ ያኒ ናይ ልቢ ዘረባ ድማ ኣሎ። ናይ ልቢ ዘረባ ከም ንያ ማለት እዩ። ነዓም፣ ኣንያ ቀውል። ሕጂ ንያ፣ ያኒ ዘረባ እዩ፣ ውሽጣዊ ዘረባ እዩ ማለት እዩ። ላኪንሃ ቀውሉ ልቀልብ፣ ናይ ምንታይ ዘረባ እዩ እንተዳልካ ልባዊ ማለት እዩ። ብልብኻ እኮ ትብል ኢኻ። ከመይ ሓንሳብ ሓንሳብ ሕጂ ምናልባሽ ሓደ ሰብ ምሽ ይመፅእ፣ ብልብናስ ተዝመፅእ እንዳበልና ነርና ትብሎ። እንታይ ትብል ነርካ ብልብኻ? ተዝመፅእ። እዘን ናይ ልባዊ ዝኾነ ቃላት ኣሎ ማለት እዩ። እዚ እውን ከምዚ ዓይነት እዚ ረቢ ስብሓን ወተዓላ ዝፈትዎን ዝረድዮን ኣሎ ማለት እዩ። እዘን ኣልዓመል ዓመሉ ልቀልብ ወዓመል ልጀዋርሕ። ቃላት ልሳናውን ልባውን ኣሎ ኢልና። ተግባር ድማኒ ልባውን ተግባራውን እውን ኣሎ ማለት እዩ። እዚ ማሻላህ እንዳተንተንካዮ እንተ ደኣ ኸይድካ ዝያዳ ነቲ ዒባዳ ክትፈልጦ ትኽእል ማለት እዩ። ኣየናይ እቲ ዒባዳ ረቢ ስብሓን ወተዓላ ዝፈትዎን ዝረድዮን፣ ኣየናይ እዩ ነዚ ናብ ደይ ረቢ እንተ ደኣ ውዒልዎ ኸ ኣብ ሽርክ ዘውድቆ ክመምየልካ ይኽእል ማለት እዩ። وهذه الأنواع التي ذكرها الشيخ رحمه الله تعالى ممثلا بعضها من الأقوال والأعمال። ሕጂ ብዙሕ من أنواع العبادات ኢሉ፣ مثل الإسلام والإيمان والإحسان والدعاء والخوف والرجاء ኢሉ ብዙሕ ዘኪሩልና ኣሎ ማለት እዩ። እዚ ኩሉ እዚ ኣብ ምንታይ ዝተኮረ እንተ ደኣ ኢልካ፣ እዚ ዒባዳ እዚ ገሊኡ ቃላዊ እዩ፣ ገሊኡ ድማ ተግባራዊ እዩ ማለት እዩ። ገሊኡ ግዳማዊ እዩ፣ ገሊኡ ድማ ውሽጣዊ እዩ ማለት እዩ። ገሊኡ ድማ ብልሳንካ ብመልሓስካ ዝበሃል እዩ፣ ገሊኡ ድማ ብልብኻ ዝበሃል እዩ ማለት እዩ። ገሊኡ ተግባር ኣሎ ብኣካላትካ ድስራሕ፣ ብልብኻ ድስራሕ ድማ ተግባራት ኣሎ ማለት እዩ። ፈመሰለን ኣልእኽላስ፣ እኽላስ እዚ እቲ ዝዓበየ ኣገዳሲ ዝኾነ ተቐባልነት ንኽረክብ ስራሕካ እዚ ክቕድም ዘለዎ እኽላስ እዩ። ማለት ስራሕካ ኩሉ ሊላህ ኢልካ ክትሰርሖ ኣለካ፣ ንረቢ ኢልካ ክትሰርሕ ኣለካ ንብል ማለት እዩ። ሃዛ ዓመል ቀልብ። እዚ ናይ ምንታይ ተግባር እዩ እንተ ደኣ ኢልካ፣ ብልሳንካ ትዛረቦ ወይ ብተግባርካ ብኣካላዊ ትፍጽሞ ዘይኮነ፣ እንተ ደኣ ውሽጣዊ እዩ ማለት እዩ፣ ቀልባዊ እዩ ማለት እዩ፣ ኣብ ልቢ ዝርከብ እዩ ማለት እዩ። እዚ እኽላስ ዓመል ቀልብ እዩ። ኣተወኩል ንምሳሌ ካብ ናይ ልባዊ ተግባራት ሓደ ድማ ተወኩል ኣለና ማለት እዩ። ኣተወኩል ዓመል ቀልብ። ላ የስሉሕ ኣልእኽላስ ኢላ ሊላሂ ጀለ ወዓላ። እኽላስ ብንጽህና ትሰርሓሉ ዝኾነ ይኹን ዒባዳ ሊላሂ ክኸውን ደለዎ ማለት እዩ። ትኽሊስ ኣልዒባዳ ሊላህ። እኽላሱ ልዒባዳ፣ እኽላሱ ዲን ሊላሂ ጀለ ወዓላ። ወሊዛሊክ ኣላሁ ዓዘ ወጀል ኣብ ሱረት ዙመር እንታይ ኢሉ? ቁል ላሃ ኣዕቡዱ ሙኽሊሰን ለሁ ዲኒ። ቁል ላሃ ኣዕቡዱ ሙኽሊሰን ለሁ ዲኒ። ከምኡ ድማ ኣተወኩል ከዛሊክ ሚን ኣዕማል ልቀልብ። ተወኩል ድማ ናይ ልቢ ተግባር እዩ፣ ናይ ልቢ ስራሕ እዩ። ኣለቲ ለይሰት ኢላ ሊላህ፣ ንሊላህ ኢልካ ጥራሕ ትፍጽሞ እዩ ማለት እዩ። ማለት እንተ ደኣ ክትውከል ኮንካ ተፍዊድ ኣልኣምር፣ ብልብኻ ትጽግዖ፣ ተስፋ ትገብረሉ ብጀካ ንረቢ ስብሓን ወተዓላ ንኻሊእ ክኸውን የብሉን ማለት እዩ። ከምኡ ድማ ካብቲ ተግባራት ናይ ልቢ ኣልኸውፍ ኣለና ማለት እዩ። من أعمال القلب التي ليست إلا لله الخوف፣ ብጀካ ካብ ረቢ ተደይኮይኑ ካብ ካሊእ ክትፈርሕ የብልካን ማለት እዩ። ያዕኒ ኸውፍ ልዕባዳ፣ እዚ ኸውፍ ክንብል ከለና ጠብዓን ኸውፍ ልዕባዳ፣ ኸውፍ ስር ይብልዎ ዑለማእ ማለት እዩ። ጠብዓን እንታይ ዓይነት እዩ እቲ ኸውፍ፣ ኣየናይ ዝፍቀድ፣ ኣየናይ ሓራም ዝኸውን፣ ኣየናይ ኸ ብሽርክ ዘውደቐካ፣ እዚ ብትንታኒኡ እውን ኣብቲ ድመጽእ ክግለጸልና እዩ ማለት እዩ። إذن هذه كلها من أعمال القلب። እዚ ኩሉ እዚ ተግባራት ናይ ምንታይ እዩ እንተ ደኣ ኢልካ ናይ ልቢ እዩ ማለት እዩ። هي داخلة في أنواع العبادة። ኣብ ምንታይ ከይኽፈል እንተ ደኣ ኢልካ أنواع العبادة እዩ እዚ። ካብቲ ናይ ዒባዳታት ተግባር ሓደ እዚ እዩ ማለት እዩ። الأعمال الظاهرة፣ ዓመል ድማ ኣሎ ግልፂ ዝኾነ ርኡይ ዝኾነ ኣሎ። ናቱ ምሳሌ እንተ ደኣ ክትጠቅስ ኮይንካ مثل الاستغاثة، طلب الغوث፣ ንረቢ ስብሓን ወተዓላ ኢቓሳ ትሓቶ ማለት እዩ። ርዳእታ ካብ ረቢ ትሓትት፣ طلب الغوث هذا طلب ظاهر ማለት ግልፂ ዝኾነ ማለት እዩ። ወይ ድማ ኢስቲዓና፣ ያ ረቢ ሓግዘኒ ምባል ድማ طلب العون፣ هذه من الأعمال الظاهرة፣ ግሉፅ እዩ ዝረኣይ ማለት እዩ። ሓግዘና ርድኣና ክትብል ከለኻ ማለት እዩ። ከምኡ እውን الذبح ምሕራድ ማለት እዩ። እዚ ኩሉ እዚ واضح أنها من أعمال الجوارح፣ ማለት ናይ ኣካላት ተግባራት እዩ ማለት እዩ። ከምኡ ድማ መብፅዓ ነዝር፣ መብፅዓ ሕጂ ቃላዊ እዩ፣ ከምኡ ድማ ተግባራዊ እዩ ማለት እዩ። ونحو ذلك። فإذن هذه العبادات التي مثل بها أراد أن يشمل تمثيلية أقسام العبادة القولية والعملية። እዚ ኩሉ ሕጂ أنواع العبادات ኢሉ ዘኪሩልና ዘሎ ሸኽ ማለት እዩ፣ ኩሉ ነዚ ዝሓዘ እዩ ማለት እዩ። ቃላዊ ዝኾነ፣ ተግባራዊ ዝኾነ፣ ተግባር ናይ ልቢ፣ ተግባር ናይ ኣካላት፣ ነዚ ኩሉ እዚ፣ ከምኡ ድማ ግልፂ ዝኾነ፣ ውሽጣዊ ዝኾነ፣ ነዚ ኩሉ ዓይነት እዚ ዝሓዘ ዒባዳ ይበሃል ማለት እዩ። والعبادة يا إخوان لا تصلح إلا لله عز وجل። ዒባዳ ክበሃል ከሎ ብምሉኡ ብጀካ ንረቢ ስብሓን ወተዓላ ተዘይኮይኑ ንኻሊእ ኣይፍቀድን እዩ ማለት እዩ። العبادة الظاهرة أو الباطنة፣ ውሽጣዊ ይኹን ግዳማዊ ይኹን ቀልባዊ ይኹን ናይ ልቢ ይኹን ከምኡ ድማ ናይ ልሳን ይኹን፣ فهي لا تصلح إلا لله። ንረቢ ስብሓን ወተዓላ ተዘይኮይኑ ናብ ካሊእ ከተውዕሎ ኣይፍቀድን እዩ ማለት እዩ። فمن صرف شيئا منها لغير الله فقد توجه بالعبادة لغير الله። ካብዚ ዒባዳታት ንብሎ ዘለና ረቢ ዝፈትዎን ዝረድዮን ዝኾነ ንኻሊእ እንተ ደኣ ዓዲልካዮ፣ ናብ ካሊእ እንተ ደኣ ኣውዒልካዮ፣ إذن ንዘይ ረቢ ሂብካዮ ኣለኻ ማለት እዩ፣ ንዘይ ረቢ ኣውዒልካዮ ኣለኻ ማለት እዩ። وهذا منافيا لما قال الله عز وجل፣ ነቲ ረቢ ስብሓን ወተዓላ ዝበሎ ንዑ ዝፃረር እዩ። እንታይ ኢሉ ረቢ ስብሓን ወተዓላ? يا أيها الناس اعبدوا ربكم الذي خلقكم። እዚ ኣብ ሱረት ኣልበቀራ ማለት እዩ። اعبدوا ربكم። إذن ክትግዛእ እንተ ደኣ ኮይንካ፣ ዒባዳ ከተቕርብ እንተ ደኣ ኮይንካ፣ ብጀካ ንረቢ ስብሓን ወተዓላ ተዘይኮይኑ ንኻሊእ ከተቕርብ የብልካን ማለት እዩ። ومنافيا لإقراره بأن معبوده هو الله جل وعلا። من ربك ምስ ተባሃለ ربي الله ይብል ነይሩ። إذن እምበኣር ነቲ ربي الله ዝበሎ ንዕኡ ይፃረሮ ኣሎ ማለት እዩ። ነዚ ዒባዳ እዚ ንዘይ ረቢ እንተ ደኣ ዓዲልዎ ወይ ድማ እንተ ደኣ ኣውዒልዎ ማለት እዩ። إذا أقر العبد بأن قوله من ربك ማለት እኮ يعني من معبودك ማለት እኮ እዩ። ንመን ኢኻ ትግዛእ፣ ንመን ኢኻ ተምልኽ ማለት እዩ። وأن الله جل وعلا يقول يا أيها الناس اعبدوا ربكم يعني وحدوه دون ما سواه። ክትግዝኡ እንተ ደኣ ኮይንኩም ብጀካ ንዑ ተዘይኮይኑ ንኻሊእ ከይትግዝኡ ኢሉ። إذن فإنه إذا توجه بشيء من هذه الأنواع لغير الله جل وعلا كان متوجها بالعبادة لغير الله። ነዚ ዒባዳታት ንዘይ ረቢ እንተ ደኣ ኣውዒልካዮ፣ ንዘይ ረቢ ኣውዒልካዮ ኣለኻ። وذلك هو الشرك። እዚ ድማ እቲ ሽርኪ እቲ ሓደገኛ ዝኾነ። والشرك خطير طبعا። إنه من يشرك بالله فقد حرم الله عليه الجنة ومأواه النار وما للظالمين من أنصار ኢሉ ኣብ ሱረት ኣልማኢዳ። إذن እንታይ ማለት እዩ? እዚ ዒባዳ እዚ ክንገልጾ ዝጸናሕና ብጀካ ንረቢ ስብሓን ወተዓላ ተዘይኮይኑ ናብ መክሉቅ ክውጃህ የብሉን። وأسأل الله عز وجل بمنه وكرمه التوفيق والسداد. እቲ ክታብ ሰላሰቱል ኡሱል ዝብል ኣብኡ ኣተኪርና፣ ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰት ልኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለገለ ዓድታት እውን ድሕሪ ሰላት ልፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም።